راديو إيرنا زخبر سلامتنا تقبلوا أبستفل عليه كرنعات عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلوم عربي كل تتكمتي كل تشعن إسران فنوى راديو إيرنا كموترو بزينا يجمر فلما أرستاتو أب فرنسا كاليت أخاخيبهم تتصنحو إيرتراوان زركبهم أستاد شمونتمي تحت التعقبة نابغزياوي معقوبتات جعزهم أب سودان أستاد سلستمي تشح زي حقاوت أبنا الجون تتوكوستن تقاتلو أب صومال أب زنزق صلا سلستوارح كلتا نتبع 1 مليون هزبي سنة مقبخن صلالو مخانو حبرات هاجرات قليتو راديو إيرنا ناتا دمت إيرتراويان علتا وزينا أب سميناوي فرنسا أب تركب ودب كاليك تأخذ صنحو إيرتراوان زركبهم أما يتحت التعقبة نابغزياو معقوبتات كمستوسدو مينستري وشتاو قديات أفليتو ناب بريطانيا نمسقار أب تاودب استأخذبو أستاشمون تمي تحت التعقبة بعسران 9 مسكرم أب 3 أوتوبسات تسقيلهم ناب استفلالي مؤكلات تهاجرهم قعيزهم أب تاكتما لعلشحن كل التميتن زخونو حتى التعقبة تنداتات بمزرقاح كنبرو كانت تتنحو كابز حلفة سمونات حيزوقنا من محدار تاكتما نتوم حتى التعقبة أب قدناتات مقب معدال دوك بليو والسينو لبدا كورونا فيروس حدا كابتن أبزو الساني زبتحة قدياتيو أب لعلزي حتى التعقبان حدحدوم زقبرو بأسن انباقارون نتاتا كتما كزرق إرأة أب محقاز حتى التعقباق نتفاد سنحا أستاذ 7 كالات قبرسناين أستاذ كلتا 250 زخونو تتابقتي مسل سدتنياتات نوصاني اتم محدار بمقوام سلام أو سلفي أكايدوم أب كالي دحرتي أب كل تشحن 10 تقايدة أستاذ 10 تشح زقمتو حتى التعقبا ناي مبتان مسرح إذن السالستزي بعبيتو كالايو مسجاجري منقص السودان بزي حقاو منقدي أو الكسبات صنيحو نزبلو أستاذ 300 شحت أبنات جون تتوكوستن كم زكات ألا أفليتو أتت أبنات جون تتوكوستن أب 3 عمتا استأكب خوينو زبس حكابو هزبي بولنتو نا منقص زركبو مخانيو تحبيرو أبتي ب3 مسكرم أب سميناو السودان أب زركب كباب حجر على العصار استقايدة ناي مقصال سنسرعات مينستر مكل خالن مينستر وشت أو قدياتن زركبوم لعلوت حلفت منقستن وكلتي ناي وطا دبلوماسياتن ترغيبهم اتستقاصله زي حقاوت أبناجو ب3 مسرحات استأكب مخانو زقلت حدا كابتوم أب تأقات أمس ترغبو لعلوت حلفت منقستي ميجر جنرال إبراهيم جابر تاريفو زولو ترابعي بقديتان بحيلنت أبناجو ناي مأكاب مسرح تراي مخانو أسميرلو سودان فقدو تزري زولو زي حقاوت أبناجو نمأكاب أب تقبرو زلات سعري قرواب تهاجراتن محبرسب عالمن حاجزو خبر كتلا أتجنرال تمحتينو سودان حنتقبتن زي حقاو أطوار ببس حساقاقرلن حاجرات كرن أفريقيا أب صومال كورحة أكمتي كساب مودة ورحة حساسة بزلو 3 وارح كلتا نتبع 1 مليون زقمة هزبي سنة مقبخن سلالو مخانو حبرات حقرات التحساسيبو دروب سنك لبدا كورونا فيروس ورار اسلام بطان علقلقن أستاد 1.3 مليون هزبي ناي مقبو حدي أن سلاليو متنحوز تقصتو الدب أبزق زيزي سنة نبزبو أسد رجاخ سقاقرن بس حزب دما كزايدن مخانو أملكيتو بزناي تميت حدقا بزيادة خصلو مخانوم تقميتو زلو أب رحوق قطرات أب لمداون تفتات حرشان من ربح كبتن تقلبق عن استوافرو كامنو أبروم تفناقيلوم أب قزياو معقوبتات زركبون يوم زينا أبزي فتم راديو إيرنا ناتا دمت إيرتراويان زخبركم تخاتلتي مدبات راديو إيرنا زي وتر عرب بساعة زغرب مدب أب قزينايو نلامي أب إسرائيل نزل لكونتات زملكات مدب حزل لكم قريب اللخو كاب إسرائيل حد عدمان لني عدمي نفسه دحر من اللاي نابنيلو معنتي أرسنا أتوينا عدل كباك أخت الله لما سمعتي حراي مجمرة يغني لي شيشة حوي بحفشة راديو إيرنا زي عدل زي زغربكم لي أنا لما بعضمي نزل له هلوك نتات بحفشة سدتني نتات تكرر هلوك نتاتنا بإسرائيل مالتي سمي دجن برهاني بحال أب كل تشحن 10 سنة ناب إسرائيل متى كساب زحج ساعات كا أب إسرائيل ينبر الله مالتي زي أتمثل بحصر زبلت تاع تحربايته أب استفلا لي جزين أبناء إسرائيل عن تلفزيون مدبر تلفزيونات ريتو خاطر بن بزعبا قناتات نير ترابان كتقلت نسمعي كانيره أبكال تكالناي حكمنا وكم سرح نجيب كان نيركا بخميخا أبتيناي
እስራኤላውያን معكنا زينا تقرب كيلكا ان قانقا زملكت كتماهيركا ديخا ولا انتي ما بقسيخا مبقسينا كواتي شجري كل جزء بحفشة أنا بإسرائيل كابزاتو بزخونة بيت مفتياي أتخون مثل مسبلكو كم كل سب عفتي محبرة وهو بصراحة بكالي إنا توافيرنا بحفشات نتمرت زخون عدلون زهاجر زي تفكر دابر اسمه خانا ولا قاعد دمي يؤتو نتي عدل جن كرخواي كالكم بحفشة بزي جن لا سرحو تي ناي قانقا بزتفعل على سيستمات مالك بتليفون كخون يخيل نحتت كخون يخيل لعب سرحتها بفلاي دما بحد قوام بوتا خينو تغرينيا زي زاربو مبزحتيهم صعدو السرحو تكال تخين تجديد كيفا نتقانقا ختملكو تخيل بحفشة كنتي كلت يلن جن بتعاقمنا بتسرح زلمدنا قانقا تزي كينو قال زحلف وي ازيو زخده ايكونان مالتي جن كنزاربلو نخيل كردنا زخيل قانقا اب سراحنا كله ايرتراوي لميدنا مالتي بحفشاتي كمل كاخانا بمعكنا زينات خيد قالن زبل مجمريا ابزي مسمصانا تي استفال عليه منقدتات اب نتفتات استفال عليه نتفتات جميرنا بحفشا بتني هاجرنا صقن مافتناي بوليتيكاو نتفتات قرب نتف جميرنا دحريون نتزلو شجر ابز عدي تردينا كاب 2016 دما بفلاي مالتي نتزلو ناي بحقي بسمعيت كنكاتاتلو كنزاربلو كنماغوتلو خمزلنا بعل نسخاز نبركم ماشي بعل خاط فلتو غداي وابزي مالتي كاباكم زوسدنا كل غزي زقدم اندا بلمس كدنات حسكا اخا تسعب ناتاتكم متكاتاين احنا ابزي مالتي ስለዚህ ንዑ እንዳራአና ንሕና ኻ በቃ ንሕናውን ኩሉ ሰብሲ ዓቕሙ ክገብራለዎ ወይ እጃሙ ክገብራለዎ ዝብል ኣብ ዝተፈላለዩ ንጥፈታት መስኣተና ብኸምኡን ተቋንቋ ምልክት ስለዘሎ ኣብ ዝኾነ ጥርናፈ መስኣተኻ ይሰዱኻ ማለት ከምዚ ኢሎሞ ብዛዕባ እዚ እንታይ ኣፍልጦ ኣለዎ ገለ ዝብል ብድሕሪኡ ናብኡ ከይድካ ከዓ ዘሎ ሽግራትካ ተካፍል ማለት እዩ ዝዓዲ ብማስ ሚድያ ስለዝኾኑ ዳርጋ መብዛሕትኡ ግዜ ሓበሬታ ዝረኽቦ ነቲ ሽግራትና ንምቅላሕ ኢና ናብኡ ብድፍረት ንኣቱ ማለት እዩ ክሪኤካ ከለኹ ሓደ ካብቶም ውሕዳት ብዛዕባ እቲ ኩነታት ክዛረቡ ዝደፈሩ ዝወፁ ብምዃንካ ናብ በጋግስኻ ዝምልክት ሓቲተካ ክሳብ ሕጂ ከመይ ትግምግሞ ብመንፅርቲ ኣብ እስራኤል ንዘሎ ኤርትራውያን ብሓፈሻ ንስደተኛታት ማለት እዩ ዝወርዶም ዘሎ መከራን ኣደራዕን ክዛረብሉ በቂዖም ዶ ክዛረብሉ ክኢሎም ዶ ክሳብ ሕጂ ሓሳቦም ክገልፁ ትብዓት ኮነ ልምዲ ኣማዕቢሎም ዶ እንድሕር ኢለካስ እንታይ ይኸውን መልስኻ እወ እንታይ እዩ መጀመርያ ዝዓዲ እቱ ምስ በለ ዝኾነ ስደተኛ እቲ ናይ መሰል ወይ ናይ ዕቑባ መሰሉ ብትሪኦም ነፊጎሞ ማለት እዩ ኣይተቐበልዎን ኩሉ ነገራት ማለት እዩ መሰረቱን ዕቑባ ዝኸውን ግዜ ምሕተት ዕቑባ ዝኸውን ግዜ እውን ኣይሃቡን ኣብ 2014 ኣብቲ ሰለማዊ ሰልፊ ዝነበረሉ ቁርብ ጀሚሮም ካብኡ ከዓ ብገለ ጠፋፊኦሞ ምስቲ ዋሕዲ ናይቲ RSD መእተው ዝነበረ ዋሕዲ ዝነበረውን ኩሉ ሰብ ከብል ኣይከኣልን ስለዚ መሰረቱ ሓደ ሽፉን ዝኾነ ወይ ድማ ግሉጽነት ዘይብሉ ጉዳዮም ሒዞሞን ስደተኛ ብዛዕባ እቲ ሰብ ክዛረብ ይኽእል ዶ ንዝበልካዮ ናይ ብሓቂ እቲ ሰብ ሽግሩ ይዛረብ እዩ ግን ተስፋ ቆሪጹ መብዛሕትኡ ተስፋ ቆሪጹ ይዛረብ ክትብለና ከለኻ ኣብ ከመይ እዩ ዝዛረብ ሕጂ ኣብ ማስ ሜዳ ናይ እስራኤላውያን ወጪ ክዛረብ ክኢሉ ዶ ዝተሓተቶ መልሲ ብስፍሓት ክገልጽ ክኢሉ ዶ ወይ ከዓ ኣብ ዕድል ኣብ ዝረኸቦ በዓል ኳሕኩሑ ኣቲ ክዛረብ ክኢሉ ዶ እዚኦም ነገራት እዚኦም ከመይ ትሪኦም ምክንያቱ ዝሓለፈ ግዜ ሻይ ዝበሃል ቻነል ናይ ፌስቡክ ላይፍ ይሕልፍ ነይሩ ኣሳት 2 ሰዓትን ገለን ክሕልፍ ከሎ እስራኤላውያን ዘየድሊ ዘረባ ዘየድሊ ፀርፊ ክፀረፉ ከሎ እቶም ዝምልሱ ዝነበሩ ኤርትራውያን ኣዝዮም ውሕዳት እንደገና ኣዝዩ ድኹም ዝኾነ ሓሳባት እዮም ዝገልፁ ነይሮም ካብ 2020 ማለት እዩ ካብ 2013 ንሕርቲ ሽግር እንዳ ዓበየ መፂስ ኣብዚ ግዜ እዚ ብዕምቆት ብስፍሓት ክገልፁ ትፅበዮም ኢኻ ከምኡ ግን ኣይተዓዘብኩን ኣነ ከመይ ትሪኦ ንስኻ እንታይ ተሪፉ ዘሎ ኣበዮም ከዝገልፁ ትብሎም ዘለኻ ሕጂ ፅቡቅ ኣለኻ ሽሺ መጀመርያ እቲ ካብቲ መሰረት እዩ ዝጅምር እቲ ናይ ተስፋ ምቁራፅ ዘረባ ዘምፅኡ ትኾኑ ዓይነት ምክንያቱ እንታይ ማለት እዩ ተስፋ ምቁራፅ እስራኤል 10 ዓመት ጌርና ኣይተቐበለትናን ስለዚ በቃ ባሂቦሎ ወላ ክንዛረብ ኣለና ዝብል ሰብ ውሑድ ኣይኮነን ምክንያቱ ንሕና እታ ዘለትና ግዜ ተጣፊእና እቲ
زلوا استاينا فتحنا نبكال هسو سو نبللو ወይ መሰረታዊ ፍታሕቲ ሓድና እንደልየሉ ኣጋጣሚ በር ኣብ ዝኸፍ ንብለሉ ስታይለን ዝብል 80% ዝብ ዘሎ መንእሰይ ከምኡ ዓይነት ሓሳብ እዩ ዘሎ እሱ ስለ ዝኾነ መሰረቱን ወላ ነቲ ቋንቋውን ተገዲሱ ኣነስ ነባሪ ኤብዚ ክቡኒኦም ዝብል ተስፋ እንተሊከ ኢኻ ትግደሰሉ ስለዚ ከምኡ ዓይነት ተገዳስነት ኣብቲ መንእሰይ የለን መሰረቱ ኣጥፊ ወይ ከምኡ ዓይነት ወላ ሓንሳ ከም መንእሰያት ክትዕልል ከለኻውን ግደፎን ይበሎም ቋንቋኦም እንታይ ክንዛረበሉ ኢና ኣበይ ክንነብረሎም ኮይና ኢና እንታይ መሰላለና ኣብዚ ክንነብር እዮም ዝብሉ ማለት ከምኡ ዳበለ ግን ሰብ ልዕሊ 10 ዓመት ከይድ ኣሎ ወላ ብሕጁን ክኸይድ እዩ ካብቲ ገርመካ ዝኽእል ክሳበብ ዓድና ሓደ ፍታሕ ወይ ሓደ ለውጢ ዘምፅእ ሰብ ክቅፅል እዩ ማለት እዩ ትስደቱ ኣማራፂ ክሳብ ዘይብሉ ግን ትኾማ ዓይነት ነገራት ቁንዕ ድዩ ኣይቁንዕን ባይ ወገን ክሪኦ ከለኹ ቁናዕ ኣይኮነን ኣብ ዝኾነ ይኹን ቋንቋ ምዝራብ ምርድዳእ ንዓኻውን የኽብረካ እዩ ከም ሰብ እውን የራዳድአካ ሽግርካ ክትፍትሕውን ዓብይ ተራ ዘለዎ ቋንቋ እዩ ማለት እዩ ማይ ክትሰትውን ቋንቋ እዩ ዘድልየካ ብሓፈሻ ግን እንታይ እዩ ትሽግር ትኾማ ዓይነት ዘምፅኦት መንእሰይ ብዝግባእ ክምልስ ኣይክእልኒ ወይ ድማ እንታይ ዝገብር ኣብ ስምዒት ኣትዩ ዘየድሊ ነገራት ምስ ታሪኾም ምስ ናይ ናዚ ኣብ ጀርመን ዘጋጠመ ሽግሮም ኣተኣሳሲርካ ዝግበር ኣፀያፊ ተግባራት ከም ሰብ እውን ወላ ዝፈትወካ ወይ ዝድግፈካ ብስነ ሓሳብካ ሰብ እውን ከምኡ ዓይነት ኣብ ታሪኹ ኣቲኻ ሕማቕ ዝኾነ ምንዮት ክትምንየሉ ከለኻ ኣባኻ ዘለዎ ደገፍ ይጎድል እዩ ብመንፅሩ ግን ንኩሉ መንእሰይ ከዓ እቲ ዝሓለፎ ስቅያት ርኢኻ እቲ ብዛዕባ ዝገበርዎ ርኢኻ ከዓ ከምኡ ኣይትበሉ ኢኻ ክትብሎ ትኽእል እምበር ብሓቂ ክትቋየቆ ወይ ክትዛረቦ ከዓ ኣይትኽእልን ኢኻ እቲ ዘለዎ ሲትዋስያ ወይ ድማ እቲ ዘለዎ ኣብ ልዕሊ ዘለዎ ስታይካ ኣይርዳእካ ስለ ዝኾነ ማለት እዩ ግን ብዝተኻለ መጠን ይገልፁ ክብል ከለኹ ኣነ እቲ ሽግር ብልክዕ ከም ዘሎ ንንባዕልና በቲ ቋንቋና ንዘራረበሉ ኢና ኣብ ዝኾነ ቤት ካፌ ኣብ ዝኾነ መርዓ ትእከበሉ ዲ ጥምቀት እቲ መንእሰይ ብዛዕባ ሽግር ናይ ዝዓዲ ከማን ዝኣለካ ንየበሎም ቶም ዓዲ ከምዚኦም ግን ከምኡ ኢሉ ወይ ድማ እቲ ዘለዎ ሽግር ኣብ ሃገሩ ዘሎ ሽግር ንሰባት ወላ ንመሳርሕቱ ክነግር ግን ኣዝዮም እዮም ዝሽገሩ ሓደ ቋንቋ የለን ካልኣይ ከዓ እንታይ ኣላ ባና መሲልካ ብዛዕባ ኣብ ኤርትራ ዘሎ መንግስቲ ምዝራብ ሕማቕ ናይ ሃገርካ ምውፃእ ዝመስለውን ብዙሕ መንእሰይ ኣለና ማለት እዩ ስለዚ ከምዚ ዓይነት ሽግራት እውን ንፀገማትና ንኸይቃልሑ እንታይ ይበሃል ይኾነና እዮም ዝብል ግምት እዩ ዘለኒ ብሓፈሻ ግን እቲ መንእሰይ ከምዚኣ እንዳበለ ይነብር ኣሎ ማለት እዩ እወ እቲ ዝብልካዮ ኣቦቱ ኮይኑ ኣብዚ ሰዓት እዚ ተደራቢ ሽግራት ተደራቢ ውድወታትን ይወርድ ኣሎ ብሰንኪ ኮሮና ማለት እዩ ብሰንኪ ኮሮና ቫይረስ እስኸውን ሓደ ካብቶም ግዳያት ምንባርካ ከታተል ነይረ ከመይ ነይሩ ንዓኻቲ ተመክሮ ብኮሮና ምትሓዝን ተወሺብካ ምቕናይን እዚ ሞ ክትገልፀለይ ድሓር ዝስዕብ ሕቶ ኣቕርበልካ እየ ሓራይ ፅቡቕ እወ መጀመርያ ልክዕ እቲ ዝበልካዮ ኣብ መወዳእታ ወርሒ 5 ኣነ በቲ ቫይረስ ተለኺፍካ ኣለኻ ኢሎም ኣብቲ ኣነ ክውሸበሉ ዝኽእል ወይ ድማ ሕቡባት ዝውሸብሉ ቦታ እትዮምኒ ንሓደ ወርሒ ይኸውን ናብኡ ገይረ ማለት እዩ ምናልባት እቲ ስምዒት ከምቲ እንታይ ይበሃል ብዙሕ ዝጋነን ስምዒት ወይ ዝጋነን ቃንዛ ኣይነበረን ምልክታት ብልክዕ ርአ ኣሎ ዘይከሓድ እዩ እቲ ሃስያ ግን ብልክዕ ሃስያ ኣይነበሮን እቲ ቀንዲ ሃስያ ናይዚ ሕማም እዚ ኣብ ስነ እምራዊ ፀቕጢን ኣብ ቆጠባን እዩ ዝሃስየካ ማለት እዩ ስለዚ ብሓፈሻ እቲ ከምቲ ዝውረዮ ወይ ከምቲ ንሪኦ ዝነበርና በዓል ዓዲ ጣልያን ዘጋጥም ዝነበረ ሽግራት ወላ ካብ ዕድመ ዝደፍኡ እንትኾነ ግን ጅምላዊ ህልቂት ኣብ ዝነበረሉ እዋን ህሞት ብምትሓዝና ኣዝዩ ሰባት ኣሰንቢድ እዩ ንዓና እውን ከም ሰብ ሽዑስ ኣለካ ምስ በለንስ ዳርጋ ዝዛረበ እውን ኣይፈለጥኩን ነይረ ግን ብሓፈሻ ድሓር ምስ ረኣኹ ኣብ ነፍሰይ ዘሎ ስምዒታት ግን ኮንትሮል ክገብሮም ጀመርኩ ኦልሬዲ ወሪዱ እዩ ዝሕማም እዚ ስለዝወረደ ከዓ ብኸመይ ክብድህ ኣለዎ ጥራሕ ምስቶም ክኢላታት ወይ ድማ ምስቶም ንዓኻ ዝከታተሉ ምዝርራብ እምበር ዓሲለ ወይ ኣንፀርፂረ ካብቲ ሕማም ወይ ካብቲ ቫይረስ ክለግስ ኣይክእልኒ ዝብል ስነልቦናዊ ርድኢት ስለ ዝተረዳእኹ ግን ደሓን እዩ ኣይከበደኒ መብዛሕትኦም ኣብ ዝነበሩ ሰባት ብኸምኡ ዓይነት ተኣኪብና እውን ናይ ከምኡ ዓይነት ዕላላት እንዳዕለልና ኣብ ርእስና ጥራሕ ክነብሎ ከምዘይብልና እንዳበልና ግን ደሓን እዩ ብሓፈሻ ክረአ ከሎ እዚ ሕማም እዚ ግን ኣብዚ ሕብረተሰብ ኣዝዩ ዓብዪ ሃስያ ኣውሪዱ እዩ ወላ እኳ ብሞት ዝተፈለዩና ኣሕዋት ተዘይብልና ዝሓመመ ሕብረተሰብ ኣብዚ ሃገር ግን ብዙሕ እዩ ዘለና ኢኮኖሚያዊ ጭንቀት ዝፈጠሮ እውን ኣዝዩ ኣብ ከቢድ ሓደጋ ዝተንፀላለወ ሕብረተሰብ እዩ ዘለና ኣብዚ ሃገር ብሓፈሻ ከቢድ እዩ ስነ እምራዊ ፀቕጢ እውን ኣሎ ማለት እዩ هذه إذاعة إرنا هنا إذاعة إرنا الدولية
أبتا ناي مجرش هذا تقص كهذا موت سبب لنا نكتب كلها أنا بز أكبكو حبريتها حموش تسبات نفسهم كم زتفون حدقة أبقى لاي ميتو 5 رغبا سمعني رأي نايزي حقنته كميو توم من سيات كابين عد مخصابين عد ميوم انتهي نيرو بزعبهم انتهي له بزعبهم مستفلت أنا قر هو حجيت يوم من سيات بلك بولكي أي فلتو مني كمتي نسخات بلوجين زعدي كابوز استعكم ناس لزخنا ولا قد صدق بلنتخنا كل يفلت مالتها يكون جن تي زقات من شجر أقات إميو بسنكي كورونا فيروس يكمو أقات إمو خبلكا رجسنا يكفوني مخنياتو كمو عينة حبريتها يكون المسيو سنة مراو زغطي جيروم هو تمزحلو في منسيات جن حموشت راح يكون مسرته كابب زعدناتو لا إسراق بتصحي غيليو بجمجم مالتي يحرز كورونا مالتي أبز كورونا جزي خبز متسأسي بسنك تغطي بسنكي جنكات نبكم عينة حدقة وينبكم عينة سقمتي بس يحوم زبل زينا ويزبل حبريتها سلسة سمع أخوي حدا نبحري نبقى لاي كم زموته خمسة عتوه شدش حموش تخاها يوتكم زت فوس لسه سمع أخوي أنا من رجعت إليه هو عقاتيميو تغنتات بخميو عقاتيمو بلك أي فلتكون جن حفشاوي اتي عبل علي زمن سي ويدما عبل علي سدتنيا زولو صغتي ناكمو خبز صحي خيلي بزي ترتر مالتي سلازي ابز غزي كورونا دما كم زبلكو فاي حدا حمام يفداوت الله مالسي زي مردا الله انتايو بخميو قنقنا يكونن ولا ترجم كا قال اختردو تدلخا بزح يردونيو تي سب زعبات حمام حجي اب كمزي عينت هموت بتي إيكونومي دخل على سروح تعطي ولا كابافو كابيدنا وافو زخنا من سي بزح يزلو كلاي تحمام اللي كان بحر تباهيلو نفسه غطفه ولا حنتي زبلو نجار يلان مالك بدين يخط سلازي دجن كوال فكان شيء ابتنا إيكونومي خيبت احنا خلنا ابتنا هيوت مدفان ابتنا يزغطن اتذكرنا خنزارب ندحر كوينا كمتي نسرائيلاويان بمعكنات زينا بناتهم قنقا زوهابهم زلو نيرتراويان بتغرنيا وهابهم زلو حبريتا هو هابم تاني حدا حبريتا بمنجستي بناي منجست كالات هو نحنا منستر عنا يهب تاني حيو تي حبريتات يوصل تاني حيو تدوصل نبرهم بمنجديت يوم ناي عمام كورونا حيل عمام كورونا زبل زقومنا يونيرو ابز قربا مستي كوميونيتي خينو بحبار ندا سرحه مستن انجوتات كينو ندا اوصي كم منستر عنا زمصه ندا ترغمنا نقرب نيرناينا بتاع حالات سبات نفعات حوات قدسات حوات اللونا نستاتهم يوصو بوبيلو እንዳወጸ ድማ በትግርኛ ይትርጎም ነሪዩ ምናልባት ኣብ ግዜ ከም ዝብለ ካብ ዝዓድውን ቅድም ፍርቅ ሰዓት ዝወጽ ሓበሬታ ድሕር ባዕደ ካል ዓይነት ኮይኑ ይዝመጽ ምስቲ ዘሎ ናይ ፖለቲካዊ ወጥሪ ንዓኻውን የዳናግረካዩ ወላ ኣብቲ እምነት ኣብቲ ሕብረተሰብ ኣብ ልዕሊቶም ትርጎምቲ ወይ ድማ ኣብ ልዕሊቶም ነቲ ሓሳብ ንቕርብ ዝነበርናውን ዳርጋ እምነት ኣጉዲሉ ምክንያቱ هو نحن ون نفتن نيرنا هنا مغنياتو كلمة فرق ساعات حدا حبريتها يوص نسخاب تقرنيا مسترقم كايو عسرا دا صنح كالا حبريتها يوص حجي قرب زردون دحرالي ونت خمس عينة شجرات تقلع مالتي سلازي تي شجرات جن نتردون تي خمس عينة شجرات سلازولينا نحن كم زين ودق زلنا قلنا دابركا بحافش جن يترقم نيريو كسب حجون نترقم لنا والتي صبغ ناي كنت بعض الملكات تنكفى بالكالين يركا زبزح إيرتراوي أو إسرائيل زلو كم زفلت سريحو زنابريو سريحون بيتسوون صدرو زنابريو ولون أبصفر على هجرات نزلوا وزحجز حبرة سموخاني زفلت بزحات كم زقمتوا أب إيدو جنزب كسنحو كم زيك اللي جمتوا نبصفر عليه بيتسوون كم سودو يزاروا بيوم أبزحات زي أب كم عين كنا تأثير كبارلو زي كبأبو كبيدون أبو زنح حبرة سب واحد مقاقيلنا كنرينا خيلنا أب مجمري زنبره إسرائيل بزقتامي أب كلاي إبرة ويدما كلاي ناي عصوايا أو إجازة لابز حج جزء أب تقدماي سبتجري هو كنبل نخيلنا مخنياتو هندبت زعتوه يلن دابلنا وهندبت أتيو زي عصوا أنجلن زجبرولي مالتي سلزي تيسب مستي ناي كاب جنزب كقريصة ما بيكارونز بهالويدما بحد عصوا بانك زقمت وزنبرو تجنزب يدخل نيري تنزمت أخذ قراريصة ما سخنا سخفي الكمالتي بزح نجار يدخل نيري أبو حيال زخنا بدره قتي من ناي بفلاي دما دك أنستيو دكان بين زعبيا كم دما حضور حمام زلوهم سبات تفعل لي عينة حضور حمام كخوني خيليو
ببقعت كسرحو زي كالو سبات مهنياتو بسنك حمام كون خل بسنك خالي نزيهم كبير بده قطي ممي ابت زحلفه كورح 3 كسورح 6 زنبره ناسات 3 ورح مالتي ابزي اتي زمصو شجر بطعمي ناي غزا خراي كاب غزا استسغوا دق انستيو حلفتن زوصون ولاكا اي بحق مسرت كوص انت فكرت زيكونه ግን كساب غزኦም زخونه كساب عدوم كا زخونه ازي بدهن يرونا انا بحافظ ግን ሕብረተሰብ እንዳበለ ኤርትራውያን ዝሃቡ ብግሊ ዝሓገዙ ነይሮም እስራኤላውያኑን ገለ ካብቲ ገርመካ ዝኽእልሲ 500 ኣብቲ ግዜ ንሱ ንሓደ ነፍሲ ወከፍ ቆልዓ ይወሃብ ነይሩ ንዘይጋታት ማለት እዩ ስለዚ ኣብዚ ከባቢ 5-6 ብግምት ዝኾኑ ህፃውንቲ ኣለውና ማለት እዩ ስለዚ ክውሃቢ ዝግብኦም ነይሩ ዝሃገር ግን ንዖም ይሃበቶም ስለዚ ገለ ክፋል ንወርሒ ማለት ከዲ 500 ሸክል ኣብታ ንሓገዝ ንሓንቲ ግዜ ሂቦሞም ነይሮም ኣብተን ግዜ ንሰን ገለ ሃብታማት እስራኤላውያን ሕጂ እዚ 500 ካባና ዝጎድለው ኢሎም ዝሃብዎ ነይሮም ነዚ ሕብረተሰብ ማለት ስለዚ ከምኡ እንዳገበረ እቲ ዕማም ሓይል ዕማም ኮሮና ነተን ኣዝየን ጽጉማት ዝተባህለ ወይ ጽጉም ዝተባህለ ሰብ እንዳመቀለ ኣስቤዛ ዝመፀውን ኣብ ሱፐርሰርሕ ገለ ሒዙ እንዳመፀ ኣብ ገለሰርሕ ገለ ሒዙ እንዳመፀ ሓደ መእከብ ቦታ ኣብ ቤት ትምህርቲ ኣቦጊዳን ቤት ትምህርቲ ስኒትን ኮፊሉ ብኡ መንጽር እንዳተሓገዘ ሰጊርናዮ ከምዘይ ስገር የለን ከምኡ እንዳበለ እንዳኸደ ከለውን እስራኹስ ክምለስ ከም ዘለዎ ኣውያት ምስ ቀረበውን ሞዚየምሲ ተሕጋጋ ይምለሶም እዩ ዝኾነ ማሳኽና ሳውን ተመላሲ ይብሎም ዝኾነ ብመንግስቲ ዋሃብ ሓገዝ የለን ባርዚ መንግስቲ ዝገብር ካብ ዘይከኣለ እቲ ገንዘቦም ቅሚጥኩሞ ዘለኹም ይመለስ ወይ ድማ መለሱልና ዝብል ምስ መፀ ንሱ ምስ ተመልሰውን ቁሩብ ሓገዝ ኮይኑ እምበር ዳርጋ 50 ሚእታዊ ናይዚ ኣብዚ ዘሎ ኤርትራዊ ወይ ቆሪጾምሉ ኣይሕለፉሉን ወይ ድማ ብኸም ዓይነት ክሰርሕ ዘይጸንሐ ሰብ ነይሩ ስለዚ እቲ 50 ክዝውን ክምለሶ ከሎ 50 ሚእታዊ ሰብ ክምለሶ ከሎ 50 ግን ኣብ ጥሩሕ ጎልጎል ይተሪፉ ማለት ስለዚ ኣዝዩ በዳህ ነይሩ ኣብዚ ኻልኣይ እብረ ግን ዝያዳ ክዳለወሉ ጀሚሩ ምክንያቱ እቲ ሕማም ኣብ ልዕለና የንጻላሉ ከም ዘሎ ዝያዳው እንዳገደደ ይኸይድ ከም ዘሎ ዝተፈላለዩ መጠንቀቅታታት ንሕናውን ክነውፅእ ፀኒሕና ኢና ብግደና ሰቡን ክጥንቀቅ ከም ዘሎ ምስኮነ ወላ ንዓዲ ዝሰዶ ዝነበረ ዲና ካልእ እንዳቆጠበ ኣብዚ ሕጂ ደሓን ዝኾነ ውፅኢት ኣሎ ዝብል ግምት ኣለኒ እቲ ፀገም ኣሎ ምክንያቱ ከም ዝበልኩኻ ኣደታት በይነን ቆልዑ ዝዕብያ ቤት ትምህርቲ ተዓፅሎ ሕጂ ራእዮ ቤት ትምህርቲ ንድሕር ተዓፅዩ ቆልዑ ጋን መውዓሊ ህፃናት ማለት እዩ ወይ እውን ቤት ትምህርቲ የብሎምን ስለዚ ሒዘኖም የነገዛ ከፍና ወላ እኳ ስራሕ እንተሃለወን ስለዚ ብሓፈሻ እንታይ እዩ ኣብዚ ኻልኣይ እብረ ግን እቲ ህዝቢ ተመኪሩ ካብቲ ቀዳማይ ዝሓለፈ 3 ኣዋርሕ ብድሕሪኡ ቁሩብ ወላ እኳ ኣይተመለስነን ዳርጋ ከይተመልሰ እዩ ዝኻልኣይ ዕፅዋ ዝርክብ ዘሎ ግን ሓንቲ ወርሒ ወይ 2 ወርሒ ሰሪሕ ነይሩ ማለት እዩ ስለዚ እተን ንሳተን ነዚ ሕጂ ዘሎ ምድላው ኮይኑን ኣለዋ እንተቐፂሉ ግን ናብ ዝነበሮ ፀገም እዩ ክምለስ ማለት እዩ ስለዚ ብዝያዳ ችግር ኮይንና ዘሎ ኣብኣተን ኣብተን ደቂ ኣንስትዮ ሲንግል ማም ተባሂለን ዝፍለጣ ወይ ከም ዝበልኩ ሕዱር ሕማም ዘለዎም ትመንእሰይ እውን ወላዳ ኣይስራሕ እምበር እቲ ከም ዝፈልጦ ነካልእ ዘላሓወይ ክብል ሓፍተይ ክብል ስድራ ክብል ዝሓዘ ወይ ዝጨበጦ ነገር ኣይነበሮን ማለት እዩ ስለዚ እዚ ከምዚ ዓይነት ኣከም ዝህሞዚ ኣዝዩ ተጠቃዒ ይኸውን እንደገና ምስቲ ድጋፍ ዘይብልካ ካልእ ይትረፍ ሞራል ዝበካውን ስለ ዘይብልካ ብጣዕሚ ኣሸጋሪ በዳህ ድማ ኮይኑሎ ዝኹነታት እዚ ማለት እዩ ስለዚ ምሽዶን ዓና ክንደይ ወላ ብሃገር ደረጃ ክረአ ከለዎ ነብዚ ዓዲ ዓብዩ ዝኾነ ናይ ቁጠባ ፀገም ይንፀላልይዎም ዘሎ ማለት እዩ ናይ ስደተኛታት ጉዳይ እንድሕር ኣልዒልና ኣብ እስራኤል ዘለዎ ማለት እዩ ብቐጥታ ናይ እስራኤል ፖለቲካ እንትንክፍ ኣለና ማለት እዩ ወይ ንልዕል ኣለና ማለት እዩ ወይ ክንልዕል ክንግደድ ኢና ማለት እዩ ኣብ ከመይ ኩነታት ኣሎ ሕጂ ኣንጻር ናታንያሁ ብዙሕ ሰላማዊ ሰልፊ ግበር ኣሎ እንታይ ዘሎ ኩነታት ክንምንታይ እዩ ተሪሩ ዘሎ ክንምንታይ እዩ እቲ ዘሎ ኩነታት እስኪ ግልጽ ኣበለይ ንእሽተይ ናይዚ ዓዲ ቁሩብ ካብ ዝሓለፈ ክልተ ምርጫታት ኣትሒዙ ኣብ እቲ ፖለቲካ ናይዚ ዓዲ ብፍላይ ድማ ኣብቲ ሙቃም ናይ መንግስቲ ኣዝዩ ኣከራኸሪ እዩ ኣብ ልዕሊኡ ተወሳኺ እውን ነታንያሁ ብክሪሚናል ተኸሲሱሎ ማለት እዩ ብሰንኪ ናይ ምጥፍፋእ ወይ ድማ ናይ ጉቦ ኣብ ልዕሊኡ እሱ ዝገበሮ ኣብ ስልጣን ከሎ ስለዚ ነዚ ክሲ ኣብ ዝሓለፈ ወርሒ 5 ቤት ፍርዲ ነይርዎ እዩ እንተኾነ ብሰንኪ ናይ ኮሮና
ክስሓበሉ ተገዲዱ ማለት እዩ ቲ ኮይኑ ትምርጫ እቲ ተመዋዳድርቲ ይኹን ንሱ ነቲ መንግስቲ 61 ኩርሲ ከእኽሉ ስለዘይካሉ ብሓፈሻ ኣብ እስራኤል 120 ኩርሲ ኣሎ ስለዚ 60 ተመፂኻ ማዕረይኻ ኦሬዲ 61 ሓደ ክወስድ ኣለዎ ነቲ መንግስቲ ከቆማ እንተኮይኑ ማለት እዩ ዝተፈላለያ ካልኦት ተወዳደርቲ ፓርቲታት እውን ስለዘለዋ ተን ፓርቲታት ሓቢረን ነቲ 61 ዘእኽልኦ ነይረን ንዑ ክገብራ እንተኮይነን ነናተን ጠለባት ኣለዎን ነናተን ዓይነት ዝወከልዎን ሕብረተሰብ ኣለዎን ብፍላይ ድማ እዛ ሃገር ምስቲ ናይ እምነት ፖሊሲ እትኽተል ምስ እምነት ዝተኣሳሰር ስለዝኾነ እቲ ሕጊ ናይዚ ሃገር ኣዝዩ ኣሸጋሪኡ ንኽትሰማማዕ ማለት እዩ በቲ ትኺሎኒ ማለት ሶሻሊዝም ዝጥቀም ቲካኣት ናይ እምነት ዝጥቀሙ ዞም ኸረዲ ገለ ዝበሃሉ ብልምዲ ወይ ዳቲ ዝበሃሉ ኣብኣቶም ብዙሕ ግዜ ፍልልያት ይረኣዩ መንፅር ንሱ ዘስዓበውን ክልተ ግዜ ምርጫ መንግስቲ ከቁም ይከኣሉን ክልቲኦም ወገናት ማለት እዩ ተም ዝለዓለ ካኾሎቫን ወይ ድማ ሊኩድ ዝበሃሉ ማለት እዩ ሓደ ብቤንጃሚን ነታንያሁ ክምራሕ እንከሎ ሓደ ድማ ብቤኒ ጋንት ሚኒስትር ምክልኻል ናይዚ ሃገር ዝነበረ ዝምራሕ ማለት እዩ ስለዚ ኣከምዚ ምስ መፁ እሞ እቲ ምርጫውን ብዙሕ ገንዘብ ስለ ዘጥፋሎም ወይ ቆጠባውን ስለ ዝሃስዮም እቲ ሓንቲ መራፂ ክገብርዋ ዝኽኣሉ ሓቢርና መንግስቲ ነቁሙ እሞ ከክልተ ዓመት ከዓ ንማቐለን ዝብል ይነሩ ማለት እዩ ስለዚ ኣብዚ እቲ ከምህልኽ ዝኸዶም ነታንያሁ ነተን ቀዳሞት ክልተ ዓመት ደልይወን እቲ ከዓ ተን ክልተ ዓመት ኣነ ክቅድም ባህሊ ምክንያቱ ነታንያሁ ክሱስ ክሳብ ዝኾነ ጉዳይ ክሱ ይግበር እምበር ሕጂ ሃገር ከም ማሕደር ብቕዓት የብሉን ባህሊ እዩ ነታንያሁ እውን ብተዘዋዋሪ መንገዲ ናብታ ፍርዲ ፀልዓ ስለ ዘሎ ክትነዋሕ ስለ ዝደልያ ዘሎ ተን ክልተ ዓመት ቀዳሞት ደልይወን ሕጊ ኣሎ ኣብዚ ቀዳማይ ሚኒስትር ክሳብ ዝኾነ ገና ናብ ፍርዲ ኣይክቐርብን እዩ ማለት የመሓደር ክሳብ ዘሎ ስለዚ እናስሓቡ ክስሕብዎ እዮም ማለት ስለዚ እቲ ኮይኑ ከምኡ ኮይኑ እምበኣር እስራኤል ቅድሚ ኩሉ ዝብል ስም እንዳሃብካ እቲ ነታንያሁ ከም ዘለዎ ተን ክልተ ዓመት ክወስድን እቲ እውን ስዒቡ ኣብዚ መፅእ ዓመት ኣብ ዝመፁ ድሕሪ ክልተ ዓመታት ክቕይሮ እዩ እቲ መደብ ኣብዚ ዝፍጠር ዘሎ ወጥሪ ሕጂ ነታንያሁ ክኸይድ ኣለዎ ገዝኡ ሙሽኻት ይብልዎ በዛ ዓዲ ማለት እዩ ኦሬዲ እቲ ግቦት ናይ ምጥፍፋእ ስለ ዘለዎ ክኸይድ ኣለዎ ክመርሐና ኣይክእልን እዩ ብሓፂሩ ኣብቲ ኣመራርሓ እውን ድኽመት ስለ ዘርአየ ብከምኡ እቲ ሕማም ኮሮና እውን ይዕብልል ኣሎ ብዛ ሃገር ሓለፍቲ የለውን ዘመሓድሩ መንግስቲ የለን ቆጠባውን ይዳኸም ኣለና ስለዚ ክኸይድ ኣለዎ ዝብል ሰላማዊ ሰልፍታት ይካየድ ኣሎ ብመንፅሩ እቲ ሕማም ኮሮና እገዳ ወይ ናይ ዕፅዋ ኣዋጅ ኣውጆም ስለ ዘለዉ ነቲ ሰላማዊ ሰልፊ ግን ደው ከብሉ ኣይከኣሉን ማለት እዩ ስለዚ እቲ ሓድሽ ወጥሪ ሕጂ ዘሎ ከም ዝበልኩኻ ዝሃገር ሓያሎ ኣመንቲ ኣለዋ እዚኣቶም ኣብዚ ሕጂ ዘለናዮ ግዜ በዓል ኣለዎም ዮም ኪፑር ዝበሃል ማለት እዩ ኣብኡ ኣብቲ ኮቴል ቤተክርስትያን ከይሮም ንክምህለሉ ሓቲቶም ነይሮም ንን ኮሮና ስለ ዘሎ ሰብ ክእከብ የብሉን ዝብል እዩ ምላሽ ተዋሂብዎም ብከምኡ ከዓ ተዓፅዩ እሞ ንዓና እንዳዓፀኹምና ንምንታይ ደኣ ነዚኦም ሰላማዊ ሰልፊ ተፍቅድሎም ዝብል ምስ መፀ ከዓ እቲ ቀዳማይ ሚኒስትር ከም ዘለዎ ነቲ ሰላማዊ ሰልፊ ክቋረፅ ከም ዘለዎ ወይ ድማ ኣግባሎት ክንክ ከም ዘለዎ ጠለብ ኣቕሪቡ ናፍቲ ፓርላማ ከዓ ነፂግዎ እዚ ብግያ ብዲሞክራትያ ማለት ብሓፈሻ ሃስያ ብዲሞክራሲ ወይ ድማ ሰላማዊ ሰልፊ ሓሳብ ንምግላፅ ዝኽልክል ሕጊ ክነፅድቕ ፈቃደኛታት ኣይኮናን ዝብል ክርክር ፀኒሕዎም እንደገና ሕጂ እውን ካልኣይ ግዜ ትማሊ ሰሉስ ነይርዎም ኣብ ምንታይ ደረጃ በፂሕሎ ብዙሕ ኣይተዓዘብክዎን ዘለኹ هذه إذاعة إرنا هنا إذاعة إرنا الدولية زخبركم سمعتنا مسمن سيليجنز قبرنا يعلال جنا أي تزازمن كلا أي كفالو زمت عربي كقربيو راديو إيرانا ناتا دمت إيرتراويان علال مس نقص عركي انت قدم بركبنا بلوفيتك بزبل أواجيو نقص نعلالنا جميروا طيب
ዕላል ይበዝሑ ግምታዊ ሕቶይ ኣቕርብ ክሉ ዕላል እንተይኸውን ተፅልኢካ እዘን ኮምፒተራት እምበር ኩለን እንደ ናይ መንፈስ ደርፍታት ተፃዒነን በለኒ ናይ ስምባደ ዓይኑ ወሪሕሪሕ እናበለ ኣብተን ኮምፒተራት መንፈሳዊ መዝሙር ስለ ተጻዕነ ክሳዕ ክንድኡ ተጨኒቑ ኢለ ክርዳኣሉ በርትዓኒ እዚ ጽዕነት ድዩ ነተን ኮምፒተራት እንዳዝሓለን ክብል ሓተትክዎ ናይ ፅዕነት ይብላ ኣለኻ እስኻ ፅዕነት ዳ እተን ኮምፒተራት ዓበይቲ ሃርድ ዲስክ እዩ ዘለወን ኣይመሸገርን ነይሩ ናይ መንፈስ ደርፍታት ኣብ ኣበይቲ ፅሕፈት ምዝርጋሕከ እንታይ ይብልሐቱ እስከ እንታይ ይረዳእካ ንዓኻ እዚ እዚ ዳ ብዙሓት ሰባት እንተ ብዜማ እንተ ብትሕዝቶ ነቲ መዝሙር ፈትዮም ኣለዉ ማለት እዩ ኣይ ሚልዮ የዋ ኣይትኹን እዚ ኮነ ኢልካ ዝግበር ዘሎ ሽርሒ እዩ ኢሉ ድማ ኣገረመኒ ኣየናዩ ትሽርሒ ትምስማዕ ድዩ ዝብል ገርሒ ሕቶይ ካርካር ኢሉ ከም ዝስሕቕ ገበሮ ምስማዕ ዳ እንታይ ሽርሒ ክኸውን ኣነ እኳ ኣኽኒ ግዜ ተገርየ ሰሚዐ ኣለኹ ምስማዕሲ ሓጢኣት የብሉን ከኣበለኒ መሊሱ ንኸገርመኒ ኣጋጣሚ ኾይኑ ኣነ እውን መንፈሳዊ መዝሙር ምስማዕ ሓጢኣት ዘይኮነ በንጻሩ ምዃነ ዝኣምን ኣየናይ ዳዩ ተሓጢኣት ሓጢኣት ተበልኩኻ ኸዓ በቲ ንሳቶም ዝብልዎ ይትውሰዶ ማን ዋላ ይውሰዶ መንዶ ጴንጠ ምዃን ጽድቂ ኢልዎሚ ንሕና ካብ ቀደምና ኣስላምና ክርስትያንና ብሰላም ክንነብር ዝጸንሕና ህዝቢ ኢና እዞም ነዚ ፈላላይ ዝኾነ ሃይማኖት ክዝርግሑ ዝፍትኑ ዘለዉ እዮም ሓጢኣተኛታት ኢሉ ድማ ኣዒንቱ ኣፍጥጥ ኣበለለይ በየናይ መለኪዒ ይፈርድ ከም ዘሎ ስለ ዘይተረዳእኒ እዝነትን ከይበልኩ ዘረብኡ ክቕጽል ተጸበኽዎ እዞም መንፈሳውያን ኢና ባህልቲ ናይ ባሕቂ ሃይማኖታውያን ከይመስለካ ብደገ ዝምወሉ ልኡኸት እዮም ዝብል መግለፂ ድማ ወሰኸኒ ሓደ ካብቲ ጭብጢ ዝበሎ ምቕራቡ እዩ ነይሩ መንግስትና ብደገ ተመዊልካ እንተይልካ ኣኺልካ መሳርሒ ግዳማውያን ሓይልታትን ኤርትራ ከተዕኑ እተለኣኽካ ዕሱብን ኢኻ ማለት እዩ ዓለም ብምልእታ ንኤርትራ ትጸልኣያ ስለ ዝበሃለልና እዚ እንተዘየገረመና ዘገርም ኣይኮነን እቲ ዘገርም ግን መንግስትና ብደገ ዝምወል ምዃኑ እዩ ክሳዕ ዝቐረባ እዋናት መንግስቲ ኤርትራ ሓደ ካብቶም ብብዝሒ ሓገዝን ልቓሕን ዝረኽቡ መንግስታት ምዃኑ እዮም ጸብጻባት ዝገልጹ ነይሮም ምስ ብዝሒ ህዝባ ብምንጽጻር ኤርትራ ናጽነታ ካብ እትጎናጸፍ ዝረኸበቶ ረድኤት ቀሊል ዘይምዃኑ እውን እዞም ነጻ ዝበሃሉ ጸብጻባት የብርሁ እንታይ ክገብሩ እዮም ዝለኣኹ ሃይማኖቶም ከስፋሕፍሑ ሓፂር መልሲ ሃበኒ መልሱ ግና ከምቲ ምሕፃሩ ንጹር ኣይነበረን ክሓቶ ተገደድኩ ዝኾነ ሃይማኖት ዶ ኣይኮነን ነቲ ናቱ ከስፋሕፍሕ ዝደሊ ከም ዝመስለኒ
ዳርጋ ኩሎም ሃይማኖታት ብሓደ ወይ ክልተ ውልቀ ሰባት እዮም ዝጅምሩ ቶም ፈለምቲ ግና ትምህርቶም ናብ ካልእ የስፋሕፍሕዎ ሽዑት ሃይማኖት ክንድቲ ክሓቕፎ ዝኽእል ኣባላት የልዎ ስለዚ ናይዞም ትብሎም ዘለኻ ሰባት ተግባር ካብቲ ናይ ካልኦት ሃይማኖታት ብኸመይ ዝፍለ ትሪአን ኣለኻ ድሮብ ኮምፒውተራት ስራሕና ደርብታቶም ጽኢኖምን ናይዚኣቶም ኣሰራርሖም ረቂቕ እዩ ንስኻ ጥዑም ሙዚቃ ሰምዕ ኣለኹ እናበልካ ክትዘናጋ ንሳቶም ግና ንዑ ሰሚዕካ እንታይ ከም ትኸውን ስለ ዝፈልጥዎ ሕቡእ ኣጀንዳ ኣለዎም ምስ ሰማዕካዮ እንታይ ትኸውን ማለት እዩ መጀመርታ ወላ ሓንቲ ከይመስለካ ክእል እዩ ድሓር ግና ክንደይ ሰብልያ ዘፀይኻ ዘላ እዛ ብቐዳማይ ዘርአኹኻ ጽብቕቲ ጓል ትዝክራ እንዲኻ ኣብቲ ኣብ ደገ እንዳወዲዩ ዝረኽብናያ ምስ ሕጂ ተፃወቲት እየ ነይራ ትማል ሰላም እብላ ኣለኹስ ከምዛ ሽዑ ተፈለጠቶ ኣምላኽ ኣብዚሓትለይ እንታይ ዳ ካብቶም ንፈልጦም ድያ ክኾን ክብላ ኣለኹ እወ ኣብ ህይወተይ ዝሕሸኒ ምርጫ ወሲደ ኣይትብለንን ምርጫ ምባል ናይ በዓል ሚልዮን ከይኣኽለናስ እዚኣቶም ከዓ ናትና ምርጫ ዝብልዎ ኣለዉ ኢለ ገሪምኒ ንሳ በተን ደርብታት እያ ተለዊጣ ዘላ ፍሉጥ እዩ ኣብ ኦፊሳ 2 መዓልቲ ክትሰሚዕ ረኺበ ኣለኹ እሞ ሕጂ ደኣ እንታይ እቲ መፍትሒ ትብል ኣነ ደኣ ነቲ ሓላፊና ክዛረባ ሓሲብ ኣለኹ መንግስቲ ብዓብዩ ቤተ ክርስቲያኖም ዓፂሎም ከሎ ናይ መንግስቲ ቤት ፅሕፈት ተጠቒሞም ትምህርቶም ከካይዱ ሕሰብ በስከ እዚ ገባቢ ትብል ኣየናይ ንሳቶም ዝገብርዎ ዘለዎም ምርኣየና ዳ እሞት ምስማዕ ድዩ ወይስ ኣብ ኮምፒውተር ምፅዓን ካብ ክልቲኡ ንሄናይ ክመርፅ ከም ዘለዎ ከም ተሸገረ ኣብ ገጹ ረኣኹ ድሓር ግና ክመርፅ ከም ዘይግደድ ግዲ ዘኪሩ መሪጫውን ብዙሕ ስለ ዘይትምእምኦ ክልቲኡ ደኣ በለኒ ኣነ ግና ናትካ ዝገርመኒ ዘሎ ከመይ ጌርካ ነዚ ከም ኖርማል ተወስዶ ምህላውካ እዩ በለኒ ጽንሕ ኢሉ ኣነ ኸ በንጻሩ ከመይ እዚ ይሕመካ ከም ዘሎ እዩ ዘይተረድኣኒ ንቤት ፅሕፈት መንግስቲ ናብ ናይ መስበኺ ቦታ ክቕይርዎ ከለዉ ወላ ሓንቲ ኢኮነ እንዲኻ ትብል ዘለኻ ኣብያተ ጽሕፈት ናብ ናይ ዕላል ቦታ ተቐይሮም ኢልካ ክትሓምም ርየካ ስለ ዘይፈልጥ እየ ሓደ ካብቶም ማሕለልቲ ስለ ዝኾንካ ድኸውን ኣነማ ናይ መንፈስ ልዕሊ ኢለ ዝብል ብድሆ ዝበሉ ሕቶ ቕረበለይ ናይ መንፈስ ደኣ መንፈስ ዘይብልካ ዶ ናይ መንፈስ ከተሕልል ኢለ ተሰሓቕክዎ እቲ ንስኻ ትዛረቦ ማለተይ ዝኾነ ሰብ ዝዛረቦ ሓሳቡ ናብ ካልእ ንምትሕልላፍ እዩ ኣነ ሓሳበየ ካፍለካ ሓደ ትቕበሎ ወይ ትነጽጎ ስለምንታይ ሓሳብካ ሕሊፍካለይ ኣይትብለንን ኢኻ ንስኻ እውን በጊዳኻ ካድራዊ ሓሳብካ ትሕልፈለይ ስለ ዘለኻ ኢለ ፍሽኽ በልክዎ ደርብታቶም ናይ ትግርኛ ጥራይ ተዘኸውን ከንታይ ጸለይካ ፍርቁም ሕርኛ እዩ እዚ ሕጅስ
بوليتيكا وإعلامية ولا انتبه ናይ ፖለቲካ ድዩ ትደርፊ ናይ መንፈስ ደርፊ እዩ ንሱዳ ግና በምሕርኛ እዩ እሞ መንፈሳዊ መዝሙር በምሓርኛ እንተቐሪቡ ፖለቲካዊ ይቕየር ማለት ድዩ ለምንታይ ድዩ መንግስትና ናይ ምሕርኛ ደርፍታት ከልኪሉ መንግስትና ስለምንታይ ናይ ምሕርኛ ደርፍታት ከም ዝኸልከለ ተሓተን ኣለኻ ክኽልክል ስለ ዝደለየ እዩ ከምኡ ገይሩ በልክዎ መልሲ ስለ ዘይነበረኒ ንዓይ ዘይርድኡኒ መንግስትና ዝወስዶም ስጉምታት ብዙሓት እዮም ስለምንታይ ጋዜጠኛታት ኣሲሩ ስለምንታይ ነቶም ርእይቶኦም ካብ ናቱ ዝተፈለየ መቓልስ ተኣሲሩ ስለምንታይ ዘይፈትዎ ዓይነት ሃይማኖት ንእተኸተሉ ዳጒኑ ወዘተ እዚ ኩሉ እውን ክምልሶ ዝኽእል ኣይነበረን ስለምንታይ ንኹላትና ዘይኣሰረና ጥራዩ ዝርዳእኒ መንግስትና ቅድሚ ስጉምቲ ምውሳዱ ስቂል እዩ ዝዕዘብ ኣካይዳ ጎብዮ ይቕብል ፕሬዚደንት ይሰማዓካ እንዲኻ እንዳሸዕብያ ረቀቕትዮም ቅድም ስቂሎም እዩ ዘፅንዑኻ ሽዑ ስጉምቲ ውሰደካ እዚ ናይ ምሕርኛ ደርብታት እኳ መጀመርያ ስቂሎም ሪኦሞ ነይሮም እዩ ድሓር ግና ባህላዊ ወራር ምስ በርትዐ ከልኪሎሞ እዚ ብኮምፒተራት ዝስማዕ ዘለኸ ተፈቒድዎ ዝኣተወ ድዩ ንሱ እንዲዳ ዘሳርበኒ ዘሎ ብዘይ ሕጋዊ መገዲ ኣትዩ ከሎ ተመሊሱ ናይ መንግስቲ ኣብያተ ፅሕፈት ከም ድላይ ዕንድር እዚ እኮ ዘይሕጋዊ ተግባር እዩ እቲ ዘይቋንቋኻ መዝሙር ወይ ደርፊ ምስማዕ ድዩ እዚ ዝሰምዕ ዘሎ ደኣ ግዳይ እንድዩ እቲ ነዚ ደርፍታት ዘምፅእ ዘሎ ይኽርከብ ዘለዎ ሓደ ሽግር ክትፈትሕ ነቲ ቐንዲ ምንጭኻ ክትረክብ ዘለካ እሞ ነቲ ቐንዲ ምንጪ እንዲኹም ደኣ ትስእንዎ ዘለኹም ካድራት መንግስትና እቲ ሰብ ልቡ ይኽርከብ ዘለዎ እዚ ትስማዕ እዚ ትጠምት ናበልካ ኣይኮነን ዝኾነ ሰብ ናፃ ናይ ምምራፅ መሰል ኣለዎ ካብቲ ብዙሕ መረጫታት ለቲ ንስኻ ትቕርበሉ ክመርፅ ከተእምን የድልየካ ካብ ካልኦት ነገራት ከልኪልካን ኣእዛኑ ዓፂኻን ንዓይ ጥራይ ክሰምዓኒ እዩ መባል ስንፍና ጥራይ ዘይኮነስ ዘይሰልጥ ጉዳይ እውን እዩ ትኽልከን ሲኻ ምርጫ ክትብል ፀሓይ ዓሪብካ ድሓን ነዘን ኣብ ናይ ስራሕና ኮምፒተራት ዘለዋ ናይ መንፈስ ደርፍታት እሞ ክድምሰሳን ሓላፊና ክነግሮ እዩ ተኻሊ ድማ መንግስትና በብእዋኑ ስጉምቲ ክወስደሉ መንግስቲ ኸዳ ስጉምቲ ከም ምውሳድ መሓሳብ ቋሪፁ ይፈልጥ መፍትሒ ምምፃእ ጥራዩ ጠፊእዎ ዘሎ ናብ ሓላፍ እንተዘይከድካ ክሕሸካ እዩ ንሱ እውን ነቲ ዜማታት እናሰምዐ ይዘናጋዕ ይህሉ እዩ ቀጭቀይ ተምፃሉ እንዶ ግዳእ ኢለዮ ሰሓቕኩ ንጉሰ እውን ኣብቲ ሰሓቕ ተሓወሰኒ ነቲ ናይ ምጥራዕ ሓሳቡ ዘወንዘፎ መሰለ ሬድዮ ኤረና ናፃ ድምፂ ኤርትራውያን ዝኸበርኩም ሰማዕትና ነዚ ሰዓዚ ተዳልዩ ዝነበረ ሓፈሻዊ መደባትና ኣብዝ ፈጺምና ኣለና ሬድዮ ኤረና